ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዘዋሪት ዋንጫ ንምዕታር ክካየድ ዝቐነየ ቅድድም ብሽክለታ ዞባ ማእከል ሰንበት 21 ሚያዝያ ኣብ ከባቢ ኢንሹራንስ ብዝተኻየደ ውድድር መጋረጅኡ ዓጽዩ። እዚ ውድድር ኣብዚ ዝሓለፉ ክልተ መድረኻት ናይ በረኻ ጸወታ ምክያዱ ይፍለጥ። ናብዚ ናይ ከተማ ዝተመልሰሉ ዕለት ድማ ኩሎም ምድባት ኣብ ማእከል ውድድር ክልተ ነጥብን ግዜን ዘኽስባ ቅጽበታዊ ውድድር ተሰሪዕሎም ነይሩ። ዝኾነ ናይ ዕድመ ፍልልይ ኣብ ሓደ ምድብ ካታጎሪ ዓበይቲ ጥራይ ተባሂለን ዝወዳደራ ዘለዋ ደቂ ኣንስትዮ 79.2 ኪሎ ሜተር ውድድር እዩ ተሰሪዑለን። እዘን ተቐዳደምቲ ዝሓለፈ ዓርቢ ኣብ መስመር ኣስመራ ዓተክሌዛን ዘካየደ ውድድር ብሰሪ ዘርኣዮ ዝሑል ጸወታ ካብቲ ክሃርሞ ዝግበአን ግዜ ብምጉዳለን ከም ዝተሰረዘን ካብ ሕሳብ ወጻእን ምዃኑን ፈሊጠን እየን ናብዚ ውድድር ኣትየን። በዚ ድማ ትማሊ ራብዐይቲ ዘይኮነት ሳልሰይቲ መድረኽ እየን ኣካይደን። ኣብ ክልተ ኢንተርሚድየት ተቐዳደምቲ ሰራየር ሳዋ ቅሳነት ወልደሚካኤል ቀዳመይቲ ብምእታው ብድምር 6 ነጥብን 6 ካልኢትን ከሲባ። ኣብ ቀዳመይቲ ብርኽቲ ፍስሃየ ጋላ ነፍሒ፣ ሞናሊዛ ኣርኣያ ጋንታ ደቡብ፣ ኣብታ ካልኣይቲ ድማ ኣድያም ዳዊት ደንደን፣ ፌበን ሃይለ ሰራየር ሳዋ ካልኣይትን ሳልሰይትን ኣትየን። ተኣኪበን ክኸዳ ድሕሪ ምውዓል ኣብ ዝገበርኦ ናይ መዛዘሚ ቅጽበታዊ ውድድር ድማ ብርኽቲ ንቕሳነትን ናይ ውልቂ ተቐዳዳሚት ናርዶስ ጸጋይን በሊጻ ዕውትቲ እዛ መድረኽ ኮይና። 11 ነጥብን 10 ካልኢትን ድማ ሓፊሳ። ግዜ ከይከሰራ ብ2 ሰዓትን 17 ደቂቕን 5 ካልኢትን ድማ ተቐዳደምቲ ደንደን ሮምና ጉዕሽ፣ ራሄል ዘርእሰናይን ሶፋኒት ኣቤልን ክሳብ ሻድሻይ ተሰሪዐን። እዘን ደቂ ኣንስትዮ ኣብ ሰዓት 34.7 ኪሎ ሜተር እየን ተጓዒዘን። በዚ ናይ ሰለስተ መድረኻት ውጽኢት ትማሊ ሻውዐይቲ ዝኣተወት ሱዛን ፍስሃየ ጋንታ ደቡብ ብ7 ሰዓትን 5 ደቂቕን 47 ካልኢትን ዕውትቲ እዚ ውድድር ኮይና። 24 ካልኢት ጥራይ ተፈንቲታ ኣድያም፣ 28 ካልኢት ድሒራ ድማ ብርኽቲ መድረኽ ዘደይበን ደረጃ ኣመዝጊበን። ብነጥቢ ድማ ኣድያም ብ30 ነጥቢ ቀዳመይቲ ኮይና ተዓዊታ። ቅሳነት ወልደሚካኤል ብተመሳሳሊ 30 ነጥቢ ካልኣይቲ፣ ብርኽቲ ፍስሃየ ድማ ብ23 ነጥቢ ሳልሰይቲ ተሰሪዓ። ጋንታ ደቡብ ድማ ብ21 ሰዓትን 19 ደቂቕን 21 ካልኢትን ሻምፒዮን ዘዋሪት ዋንጫ ዞባ ማእከል ኮይና። እዛ ጋንታ ንኻልኣይ ግዜኣ ዕውትቲ ኮይና። እዛ ጋንታ ኣቐዲማ ኣብ 2022 ነዚ ውድድር ተዓዊታትሉ ምንባራ ኣይርሳዕን። በዚ ድማ ኣብ ዝመጽእ ዓመታት ቅድሚ ዝኾነት ጋንታ ሳልሰይቲ እንተወሲኻ ነዛ ጽዋእ ክትጥቕልላ ትኽእል እያ። ደንደን 3 ደቂቕን 24 ካልኢትን፣ ጋላ ነፍሒ ድማ 4 ደቂቕን 34 ካልኢትን ድሒረን ካልኣይትን ሳልሰይትን ደረጃ ሒዘን። እዘን ተቐዳደምቲ ብድምር ኣብ ሰለስቲኡ መድረኻት 238.3 ኪሎ ሜተር ክሽፍና እንከለዋ፣ ብገምጋም ድማ ኣብ ሰዓት 33.56 ኪሎ ሜተር ይጓዓዛ ነይረን። ዓበይቲ ትሕቲ 23 ዓመትን ደቂ ተባዕትዮ 122.1 ኪሎ ሜተር ዝርሕቐት ውድድር እዮም ኣካይዶም። ዘይከም ናይ ዝሓለፈ ሰንበት ውድድር ድማ ነዊሕ ኪሎ ሜተር ዝወሰደ ናይ ምምላቕ ዕዉት ፈተነ ኣይተራእዮን። ሓሓሊፉ ዝተራእየ ፈተነ ምምላቕ ኣይነበረን ማለት ግን ኣይኮነን። ኣብ ቀዳመይቲ ኢንተርሚድየት ኣባል ኣስቤኮ ኣሌክሳንደር ኢሳቕ፣ ናይ ውልቂ ተቐዳዳማይ ሜሮን ተሾመ፣ ሚልክያስ ማእከለ ኣስቤኮ ቀዳሞት ሰለስተ ብምዃን ነጥብን ግዜን ከሲቦም። ሚልክያስ ፋሲል ተስፋልደት ብውልቂ፣ ናትናኤል ዮናስ ጋንታ ደቡብ ድማ ኣብ ካልኣይቲ ኢንተርሚድየት ተመሳሳሊ ደረጃ ኣመዝጊቦም። ኣብታ ንእሽተይ ምንቅዕራር ዘለዋ መዛዘሚት ሕንጻጽ ኢንሹራንስ ኣብ ዘካየድዎ ሰሓቢ ቅጽበታዊ ውድድር ድማ ሚልክያስ ንገዲም ተቐዳዳማይ ሜሮን ተሾመ በሊጹ ዕዉት ኮይኑ። ኣሌክሳንደር ኢሳቕ፣ ናኦድ ብርሃነ ደንደን፣ ናትናኤል ዮናስ ጋንታ ደቡብ፣ ኣኽሊሉ ገብረሂወት ብውልቂ ድማ ክሳብ ሻድሻይ ደረጃ ሒዞም። እዞም ተቐዳደምቲ ኣብ ሰዓት ብገምጋም 43.59 ኪሎ ሜተር እናተጓዕዙ ንውድድሮም ብ2 ሰዓትን 48 ደቂቕን 4 ካልኢትን እዮም ዛዚሞም። በዚ መሰረት ኣሌክሳንደር ብ30 ነጥቢ ብምእካቡ ኣብዚ ቃልሲ ጸብለል ኢሉ። ናታን መድሃኔ 29 ነጥቢ፣ ሚልክያስ ማእከለ ድማ ብ24 ነጥቢ ሳልሳይ ተርታ ሒዙ። ብሓፈሻዊ ግዜ ግን ካብ ቀዳመይቲ መድረኽ ጀሚሩ መሪሕነት ዝሓዘ ናይ ውልቀ ተቐዳዳማይ ናታን መድሃኔ ብ11 ሰዓትን 50 ደቂቕን 16 ካልኢትን ዕዉት ዘዋሪት ዋንጫ 2024 ኮይኑ። ደቂቕን 40 ካልኢትን ዝተፈንተተ ተቐዳዳማይ ደንደን ዓወት ኣማን ካልኣይ፣ ወዲ ጋንቱ ጳውሎስ ገብረሚካኤል ድማ ብ2 ደቂቕን 33 ካልኢትን ድሒሩ ሳልሳይ ተሰሪዑ። እንተ ብጋንታ ግና ሓንቲ ካብ ተወዳደርትን ዓበይትን ክለባት እናኾነት ትመጽእ ዘላ ደንደን ብ35 ሰዓትን 39 ደቂቕን 5 ካልኢትን ንፋልማይ ግዜኣ ዘዋሪት ዋንጫ ዞባ ማእከል ኣልዒላ። ምስተን ሓሓንቲ በጺሐን ዘለዋ ኣስቤኮ፣ ኤሪቴልን ሰምበልን ድማ ተሰሪዓ። እዞም ተቐዳደምቲ ኣብ ኣርባዕተ መድረኻት ብድምር 481.3 ኪሎ ሜተር ተጓዒዞም። ኣብ ሰዓት ድማ ብገምጋም 40.64 ኪሎ ሜተር ሸፊኖም። ብዘይካዚ ኣብቲ ዕለት ጁኒየር ተቐዳደምቲ 79.2 ኪሎ ሜተር ዝርሕቐት ውድድር ኣካይዶም። ማቴዎስ በርሀ ኤሪቴል ድማ ብ1 ሰዓትን 49 ደቂቕን 43 ካልኢትን ቀዳማይ ኮይኑ ተዓዊቱ። ዮሃንስ ኣኽሊሉ ደንደን፣ ፍጹም ብርሃነ ጽንዓት፣ ናሆም ኤፍሬምን ኑፍታሌም ኤፍሬምን ኤሪቴል፣ ሰናይ ሕሩይ ሰምበል ድማ ግዜ ከይከሰሩ ምስ ቀዳሞት ሽዱሽተ ወዲኦም። ብሓፈሻዊ ግዜ ናኦድ በረኸት ሰምበል ብ9 ሰዓትን 19 ደቂቕን 23 ካልኢትን ናይዚ ዓመት ዕዉት ዘዋሪት ዋንጫ ኮይኑ። ብተኸታታሊ 6ን 11 ካልኢትን ዝደሓሩ ናሆም ኤፍሬም ኤሪቴል፣ ሄርሞን ኪዳነ ደንደን ድማ ኣብ መድረኽ ደይቦም። ብተመሳሳሊ እዞም ሰለስተ ተቐዳደምቲ ብቐደም ተኸተል ብ37፣ 25 ከምኡ 24 ነጥቢ ብምእካብ ቀዳሞት ሰለስተ ብምዃን ተሸሊሞም እዮም። ደንደን ድማ ብ27 ሰዓትን 59 ደቂቕን 24 ካልኢትን ብጋንታ ጸብለል ኢላ። ብተመሳሳሊ ግዜ ኤሪቴል 39 ካልኢት ድሒራ ድማ ሰምበል ተኸቲለንኣ። ደንደን ድማ ብ27 ሰዓትን 59 ደቂቕን 24 ካልኢትን ብጋንታ ጸብለል ኢላ። ብተመሳሳሊ ግዜ ኤሪቴል ካልኣይቲ፣ 39 ካልኢት ድሒራ ድማ ሰምበል ሳልሳይ ተርታ ሒዛ ወዲኣ። ትዕዝብትታት ናይዚ ውድድር። ሓደ ነገር ቀጻሊ እንተተደጋጊሙ ምስ ግዜ ይልመድ ይኸውን እዩ። ኣብዚ ውድድር ድማ ቀጻሊ ዝደጋገም እንተሃልዩ ደቂ ኣንስትዮ ተኣኪበን ብዘገምታ ይጓዓዛ ኣለዋ ዝብል እዩ። እዚ ምናልባት እንተተለሚዱ ግና ብርግጽ ውጽኢቱ ኣሉታዊ ደኣ እምበር ኣወንታዊ ክኸውን ኣይክእልን። ምኽንያቱ ኣብዝስ እንተ ንሓድሕደን መን ትስሕብ ኢለን ተጠማሚተን ወይ ድማ ኣሰልጠንተን ቅድሚት ከይወጻ ወይ ከይስሕባ ስለ ዝግስጽወን ተኣኪበን ይጓዓዛን ውድድረን ይውድኣን ይህልዋ። ሃገር ወኪለን ኣብ ዝተፈላለየ ውድድር ኣብ ዝሳተፋሉ ግና ኣንጻር ካልኦት ተቐዳደምቲ ተኣኪበን ውድድር ክውድኣ ኢልካ ኣይሕሰብን። ብቐረባ እተን ዝሓለፈ ወርሒ ኣብ ግጥማት መላእ ጸወታታት ኣፍሪቃ ጋና ዝተሳተፋ ተቐዳደምቲ ፈሊጠንኦን ተመኪረናሉን ኣለዋ። ኣብዚ ናይ ትማሊ ድማ ኣብ ሰዓት ዝጓዓዞ ኪሎ ሜተር እንተዘየመሓይሸን ውድድረን ክስረዝ ምዃኑ ኣቐዲሙ ተሓቢርወን እዩ። ልክዕ ከምቲ ጸዓት ኣጥፊኤን ዝሰረዛለን ግና ዝተሰረዘ ናይ ዓርቢ ውድድር። በዚ ኮይኑ በቲ እዘን ባህርያዊ ብድሆ ሰጊረን ዝወዳደራ ተቐዳደምቲ ዓቕሚ ከም ዘለወን ይምስከረለን እዩ። እንተኾነ ዘይጥቀማሉ ውሽጣዊ ዓቕሚ ልክዕ ከም ኣብ ዕትሮ ዘሎ ሽምዓ ብምዃኑ ከይተጠቐማሉ ግዜ ከየርክበን ዝምልከቶ ኣካል ክሰርሓሉ ንላቦ። ካብ ግዜ ናብ ግዜ ብደረጃ እናዓበየን ዓበይቲ ተቐዳደምቲ ዓለምናን ዝስሕብ ዘሎ ፕሬዚደንሻል ዙር ቱርኪ ሰኑይ 22 ሚያዝያ ብኻልኣይ መድረኹ ቀጺሉ። ኣብዚ ብድምር 172 ተቐዳደምቲ ዝሳተፍሉ ዘሎ ውድድር ከም ኣባላት ማሌዥያዊት ጋንታ ትሬንጋኑ ፖሊጎን ቲም መትከል ኢዮብን መርሃዊ ቅዱስን፣ ኣባላት ቱርካዊት ክለብ ቤይኮስ ናትናኤል ብርሃነን ጴጥሮስ መንግስን፣ ከምኡ እውን ኣባል ጀርመናዊት ክለብ ባይክ ኤድ ዳዊት የማነ ኣብዚ ንሸሞንተ መድረኻት ዝጓዓዝ ዙር ቱርኪ ዝሳተፉ ዘለዉ ኤርትራውያን ተቐዳደምቲ እዮም። ኣብዛ ካልኣይቲ መድረኽ ተቐዳደምቲ ካብ ካሜር ተበጊሶም ኣብ ካስ ዝተዛዘመት 196 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብዚ ከባቢ 80 ተቐዳደምቲ ብተመሳሳሊ ግዜ ሕንጻ ዝረገጹላ ዝነውሐት መድረኽ ናይዚ ውድድር፣ ጀርመናዊ ኣባል ኣስታና ካዛኪስታን ማክስ ካንተር ንውድድሩ ብ4 ሰዓትን 43 ደቂቕን 16 ካልኢትን ብምዝዛም ዕዉት ካልኣይ መድረኽ ዙር ቱርኪ ኮይኑ ተዓዊቱ። ወዲ ሃገሩ ኣባል ኣልፔሲን ሄንሪ ኡህሊግን ዴንማርካዊ ኣባል ጋንታ ዲኤስኤም ቶቢያስ ኣንደርሰንን ብተመሳሳሊ ግዜ ካልኣይን ሳልሳይን ኮይኖም ሕንጻጽ ረጊጾም። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ኣባል ትሬንጋኑ ፖሊገን ቲም መርሃዊ ቅዱስ መበል 13፣ ኣባል ቱርካዊት ክለብ ቤይኮስ ናትናኤል ብርሃነ መበል 34፣ ኣባል ትሬንጋኑ ፖሊጎን ቲም መትከል ኢዮብ መበል 36፣ ኣባል ጀርመናዊት ክለብ ባይክ ኤድ ዳዊት የማነ መበል 45፣ ኣባል ቱርካዊት ክለብ ቤይኮስ ጴጥሮስ መንግስ ድማ መበል 75 ተርታ ብምሓዝ ውድድራቶም ዛዚሞም። በዚ መሰረት ጀርመናዊ ሄንሪ ኡሁሊግ ብ7 ሰዓትን 39 ደቂቕን 24 ካልኢትን መሪሕነት ዙር ቱርኪ ካብ ዕዉት ቀዳማይ መድረኽ ሆላንዳዊ ፋቢዮ ጃኮብሰን ተረኪቡ። ዴንማርካዊ ቶቢያስ ኣንደርሰን ብክልተ ካልኢት ድሒሩ ካልኣይ፣ እስጳኛዊ ዴቪድ ሎዛኖ ድማ ብሰለስተ ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኤርትራውያን ተቐዳደምቲ ካብ መራሒ ብሽዱሽተ ካልኢታት ድሒሮም፣ መርሃዊ ቅዱስ 15 ደረጃ ኣመሓይሹ ሻምናይ፣ መትከል ኢዮብ 16 ደረጃ ኣመሓይሹ መበል 18፣ ናትናኤል ብርሃነ 19 ደረጃ ኣመሓይሹ መበል 20፣ ዳዊት የማነ ብተመሳሳሊ 19 ደረጃ ኣመሓይሹ መበል 27፣ ጴጥሮስ መንግስ 44 ደረጃ ኣመሓይሹ መበል 76 ተርታ ሒዞም ኣለዉ። ብነጥቢ ኢጣልያዊ ኣባል ጋንታ ፖሊቲ ኮሜታ ጂዮቫኒ ሎናርዲ ብ23 ነጥቢ ቀዳማይ፣ ጀርመናዊ ማክስ ካንተር ብ15 ነጥቢ ካልኣይ፣ ሆላንዳዊ ፋቢዮ ጃኮብሰን ብተመሳሳሊ 15 ነጥቢ ብመዓልቲ ተበሊጹ ሳልሳይ ተርታ ሒዙ ኣሎ። ቱርካዊ ኣባል ጋንታ ቤይኮዝ ሳሙት ቡሉት ብ6 ነጥቢ ኣንበሳ ዓቐብ ኮይኑ ይቕጽል ኣሎ። ጀርመናዊ ቪንሴንት ዶረን ብተመሳሳሊ ነጥቢ ብመዓልቲ ተበሊጹ ይስዕቦ። ፖላንዳዊ ሚካኤል ፖሞርስኪ ብ2 ነጥቢ ሳልሳይ ተርታ ሒዙ ይኽተሎ። ብጋንታ ኩዊሰር 6.5 ብ22 ሰዓትን 58 ደቂቕን 30 ካልኢትን ቀዳመይቲ ኮይና ትመርሕ ኣላ። ናይ ዳዊት የማነ ባይክ ኤድ ሓሙሸይቲ፣ ናይ መርሃውን መትከልን ትሬንካኑ ፖሊጎን ቲም መበል 11፣ ናይ ናትናኤልን ጴጥሮስ መንግስትን ቤይኮዝ ድማ መበል 18 ተርታ ተሰሪዓ ኣላ። ዙር ቱርኪ ሰሉስ 23 ሚያዝያ ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 147.4 ኪሎ ሜተር ዝርሕቐት ውድድር ከካይዱ እዮም። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ።